ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሓሙስ 28 ሚያዝያ ዝተዳለወ ዜናታት ውሽጥን ወፃእን ሒዘልኩም ቀሪበ ዘለኹ ጴጥሮስ መንግስቴ። ኣርእስተ ዜና። ሚኒስትሪ ጥዕና ን5 ዓመታት ዘገልግል ስትራቴጂያዊ ውጥን ስራሕ ንትግባረ ኣበጊሱ። ኣብ ንኡስ ዞባ ጊንዳዕ ንሓደስቲ ኣመሓደርቲ ከባቢን ኣነባበርቲ ዓድን ኣስተምህሮ ተዋሂቡ። ኣብ ከተማ ዓሰብ ትምህርታውን ባህላውን ቅነ ተማሃሮ ተኻይዱ። ሩስያ ኣብ ጉዳይ ኲናት ዩክሬን ንዝግበር ምትእትታው ተሪር መልሰ ግብሪ ከም ትህበሉ ኣጠንቂቓ። ኣብ ደቡባዊ ክፋል ኤስያ ማዕበላዊ ዋዒ ሰብኣውን ማሕበረ ቁጠባውን ቅልውላው ከየስዕብ ተሰጊኡ። ኣብ 2021 ብደረጃ ዓለም ልዕሊ ርብዒ ሚልዮን ትርብዒት ኪሎ ሜትር ጫካታት በሪሱ። ሚኒስትሪ ጥዕና ን5 ዓመታት ዘገልግል ኣርባዕተ ሓደስቲ ሰነዳት ዝሓዘ ስትራቴጂያዊ ውጥን ስራሕ ንትግባረ ኣበጊሱ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ሚኒስትሪ ጥዕና 28 ሚያዝያ ኣብ ሆቴል ኣስመራ ፓላስ ኣብ ዝዓደሞ ወከልቲ ዝምልከተን ኣካላት መንግስትን ኣብ ኤርትራ ዝመደበሮም ሓለፍቲ ትካላት ውድብ ሕቡራት ሃገራትን ዝተሳተፍዎ ስነ ስርዓት ኣርባዕተ ቀንዲ ሰነዳት ዝሓዘ ናይ 5 ዓመት ስትራቴጂያዊ ውጥን ምዕባለ ጽላት ጥዕና ንትግባረ ኣበጊሱ። እቶም ካብ 2022 ክሳብ 2026 ዘገልግሉ ውጥናት፣ ሳልሳይ ስትራቴጂያዊ ውጥን ምዕባለ ጽላት ጥዕና፣ እኩብ እማመ መሰረታዊ ክንክን ጥዕና ኣብ ኤርትራ፣ ሰነድ ምክትታልን ምግምጋምን ትግባረ ሳልሳይ ስትራቴጂያዊ ውጥን ምዕባለ ጽላት ጥዕና፣ ከምኡውን ሃገራዊ ውጥን ትግባረ ውሕስነት ኣገልግሎት ጥዕና ኣብ ኤርትራ ዝብሉ እዮም። ሚኒስተር ጥዕና ኣሚና ኑር ሕሴን ኣብ ዘስምዐቶ ቃል፣ ንህሉው ሃገራዊ፣ ዞባውን ዓለማውን ኩነታት ጥዕና ኣብ ግምት ዘእተወ ሃገራዊ ፖሊሲ ጥዕና ኤርትራ፣ ጥዕናን ድሕነትን ኣብ ሃገርና ንምውሓስ ንዘሎ ጽኑዕ መብጽዓ ዘንጸባርቕ ምዃኑ ብምጥቃስ፣ እቶም ንትግባረ ተበጊሶም ዘለዉ ቀንዲ ሰነዳት ስትራቴጂያዊ ውጥን ምዕባለ ጥዕና፣ ባህግን ትጽቢትን መንግስቲ ኤርትራ ኣብ ጽላት ጥዕና ንምስማር ኣገደስቲ መሳርሒታት ምዃኖም ገሊጻ። ኤርትራ ካብ 1991 ብዘካየደቶ ዕቱብ ጻዕሪ፣ ኣብ ጽላት ጥዕና ርኡይ ምዕባለ ከም ዘመዝገበት ዝጠቐሰት ሚኒስተር ኣሚና፣ ሓደጋ ሞት ህጻናት ትሕቲ 5 ዓመት ብ75 ሚእታዊት፣ መጠን ሞት ኣዴታት ድማ ብ82 ሚእታዊት ከም ዝነከየ፣ እዚ ድማ ኣብ ምምዕባል ኣብ ዝርከባ ሃገራት ካብ ዝተመዝገበ እቲ ዝበለጸ ከም ዝኾነ ብምሕባር፣ ን5 ዓመታት ዘገልግል ሳልሳይ ስትራቴጂያዊ ውጥን ምዕባለ ጽላት ጥዕና፣ ትግባረ ቀዳምነታት ጽላት ጥዕና ብምቅልጣፍ፣ ኣብ ምርግጋጽ ዘላቒ ቁጠባዊ ልምዓት ምስ ማሕበራዊ ምዕሩይነትን ፍትሕን ልዑል ኣስተዋጽኦ ከም ዝገብር ኣብሪሃ። ኣብ ሚኒስትሪ ጥዕና ሓላፊ ጨንፈር ፖሊስን ውጥንን ኣቶ ተወልደ ዮሃንስ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ነቲ ምስ ሸቶታት ዘላቒ ምዕባለ ብዝሳነ መንገዲ ዝተዳለወ ሰነዳት ዘጠቓልል ናይ 5 ዓመት ውጥን ምስ ኩሎም ናይ ስራሕ መሻርኽቲ ንምልላይ ምዃኑ ብምጥቃስ፣ ኣብ ሓፈሻዊ ዕብየት ጽላት ጥዕና ኤርትራ ዝህልዎ ተራ ብቐሊል ከም ዘይጥመት ሓቢሩ። ናይ ቅድሚ ሕጂ ዝነበረ ስትራቴጂያዊ ውጥን፣ እቲ ካልኣይ ብፍላይ ምስቲ ሸቶታት ዘላቒ ምዕባለ፣ ምስቲ ሸቶታት ሚሌንዩም ዝኸይድ እዩ ነይሩ። ሕጂ ከኣ ምስ ሸቶታት ዘላቒ ምዕባለ ብዝሰማማዕ መገዲ ተገይሩ ዝተሰርሐ እዩ ማለት። ሕጂ ንሕና ኤርትራ ከም ኩለን ሃገራት ኣብ 2030 እዚ ሸቶታት ዘላቒ ምዕባለ ንምብቃዕ ንሰርሕ ኣለና። ሓደ ካብቲ ናብኡ ንምብጻሕ ዘኽእለና ኸኣ ሓደ ንጹር ዝኾነ ውጥን ክህልወና ኣሎ ማለት ናይ 5 ዓመት ውጥን። ሕጂ ንኹሉ ካልእ ዶኩመንታት ዝመርሕ ስለ ዝኾነ ኣገዳስን ወሳንን ውጥን ስለ ዝኾነ ነዚ ከነማዕብሎን ካብኡ ተበጊስና ኸኣ ንትግባር ንከይድ ግድነት እዩ ነይሩ። ስለዚ እቲ ኣብቲ ልክዕ ግዜ እንደገና ድማ ምስኡ ዝኸይድ ሓድሽ ፖሊሲ እውን ሰሪሕና ኣለና። ዋና ዳይሬክተር ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብወገኑ፣ ሚኒስትሪ ጥዕና በብ5 ዓመት ስትራቴጂያዊ ውጥን ስራሕ ንትግባረ ከም ዘበግስ ጠቒሱ፣ እዚ ሕጂ ንትግባረ ተበጊሱ ዘሎ ነቲ ዝጸንሐ ብግቡእ ብምግምጋም ዝተዳለወ ስለ ዝኾነ ናብ ዝበረኸ ንምስጓም ከም ዝሕግዝ ገሊጹ። ሚኒስትሪ ጥዕና ን5 ዓመት ከስርሖ ዝኽእል ሃገራዊ ስትራቴጂካዊ ውጥን ጥዕና ኣውጺኡ። እዚ ኸኣ ካብ 2022 ስጋብ 2026 ዝኸይድ እዩ። ሕጂ ኣብዚ ክኣትዉ ዘለዎም ካልኦት ተወሰኽቲ ውጥናት እውን ናይ ምቁጽጻር፣ እዚ ሞኒተሪንግ ኤንድ ኢቫሉዌሽን ንብሎ፣ ብዓቢኡ ናይ ናሽናል ሄልዝ ሴኩሪቲ ንብሎ፣ ናይ ጥዕና ሴኩሪቲ ዝምልከት፣ ከምኡ እውን ንመጀመርያ ግዜ እዚ ኤሰንሻል ሄልዝ ኬር ፓኬጅ ንብሎ፣ ኣብ ኣገልግሎት ጥዕና ዝወሃብ ስፍሓትን ዓይነትን ኣገልግሎት ጥዕና ንኽዓቢ ዝሕግዝ ኣርባዕተ ዶኩሜንታት እዩ ሎማዓንቲ ተዳልዩስ ኣብ ስራሕ ንኽኣቱ ሎንች ተገይሩ ማለት እዩ። ሕጂ እዞም ኣርባዕተ እዚኣቶም ብቐንዱ ኣብቲ ሃገራዊ ውጥን ጥዕና፣ ስትራቴጂካዊ ውጥን ጥዕና ተመርኪሶም ዝሰርሑ እዮም። ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ድማ፣ እቲ ስትራቴጂያዊ ውጥን ኣገደስቲ ኣገልግሎታት ጥዕናን ጥዕናዊ ድሕነትን ንምውሓስ ሓጋዚ ምዃኑ ብምጥቃስ፣ እዚ ሕጂ ንትግባረ ተበጊሱ ዘሎ ሰነድ መራሒ ናይቲ ዝትግበር መደባት ከም ዝኾነ ኣብሪሁ። ኣገልግሎት ጥዕና ንሚኒስትሪ ጥዕና ጥራሕ ዝግደፍ ኣይኮነን። ብመሰረቱ ንኹሉ ሴክተራት ወይ ከዓ ጽላታት ሓቒፉ ዝኸይድ እዩ። ኩለን ጽላታት ከዓ ጥዕና ወዲ ሰብ የድልየን እዩ ማለት እዩ። ስለዚ እዞም ወፂኦም ዘለዉ ዶኪመንቲታት ብምልኦም ኣብ ትግባረ ክውዕሉ ከም ዘለዎም ጥራሕ ኢና ስታይ ንዛረብ። እዚ ንኹለን ሴክተራት ይምልከት፣ ንህዝቢ፣ ነቲ ኮሚኒቲ፣ ንትኮም ከዓ ይምልከት። ስለዚ ኣብ ትግባረ ብሓንሳብ ክንጓዓዝ ኢና ማለት እዩ። ኣቕራቢ ዜናዊ ጸብጻብ ገረመስቀል ገረዝጊሄር እዩ። ናብ ካልእ ዜና ንሰግር። ኣብ ንኡስ ዞባ ጊንዳዕ ንሓደስቲ ዝተመርጹ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ኣብ ስርሖም ዝሕግዞም ኣስተምህሮ ተዋሂቡ። እቲ ኣስተምህሮ ኣብ ኣምራት ምሕደራ፣ ኣተሓሕዛ ሰነዳትን ትግባረ ዝውጠኑ መደባትን ዘተኮረ እዩ። ኣብቲ ነባራት ኣመሓደርቲ እውን ዝተረኽብሉ ኣጋጣሚ፣ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ፣ ነቶም ን3 ዓመታት ኣብ ኣገልግሎት ህዝቦም ዝጸንሑ ኣመሓደርትን ኣነባበርትን ስለቲ ውፉይ ኣበርክቶኦም ድሕሪ ምምስጋን፣ ብዘለዎም ውህሉል ተመክሮ ምስቶም ሓደስቲ ብምትሕብባር ኣብ ዓወት ኩሉ መዳያዊ መደባት ልምዓት ክነጥፉ ኣዘኻኺሩ። ተሳተፍቲ ብግደኦም፣ ኣሚኑ ንዝመረጾም ህዝቢ ብቕንዕና ከገልግሉ ዘለዎም ድልውነት ብምርግጋጽ፣ ውዳቤታት መንእሰያት ብምሕያል፣ ኣብ ሓለዋ ኣግራብ ዕቱብ ክትትል ምግባር ካብ ቀንዲ ኣተኪሮም ዝሰርሕሉ ከም ዝኾነ ገሊጾም። ኣብ መወዳእታ ድማ፣ ሓለዋ ሕሩም ሕዛእቲ ክሕይል፣ ተሳትፎ ኣብ መደባት ምጥፋእ መሃይምነት ክዓዝዝ፣ ከምኡውን ትግባረ መደባት ጽሬት ኣከባቢ ንምውሓስ ብዕቱብ ክስራሕ ዝብል ርእይቶታትን ለበዋታትን ኣቕሪቦም። ብቕዓትን ዝምባለን ተምሃሮ ዘንጸባርቕ ትምህርታውን ባህላውን ቅነ ኣብ ከተማ ዓሰብ ተኻይዱ። እቲ ቅነ ኣብ ኩሉ ደረጃታት ትምህርቲ ብሓፈሻ፣ ኣብ ሻምናይ ክፍሊ ድማ ብፍላይ ንዘሎ ኩነታት ተምሃሮን ንተምሃራይ ዘማእከለ መስርሕ ምምሃርን ምስትምሃርን ዝግምግም ንጥፈታት ዘጠቓለለ ምንባሩ፣ ካብ ወደብቲ ናይቲ መሰናድኦ ዳይሬክተር ማእከላይ ደረጃ ቤት ትምህርቲ መሓመድ ዑመር ሃኪቶ መምህር ሽሻይ ርእሶም ገሊጹ። መምህር ሽሻይ ኣብ መወዳእታ፣ ውጽኢት ተምሃሮ ሻምናይ ክፍሊ ኣብ ሃገራዊ መርመራ ንምምሕያሽ ብወገን መምህራን ጻዕሪ ይካየድ ከም ዘሎ ብምጥቃስ፣ ወለዲ ዕቱብ ምክትታል ክገብሩ ተላብዩ። ኣብቲ ቅነ ብመልክዕ ውድድር ኣብ ዝተወደበ መሰናድኦታት ንዝተዓወቱ ሽልማት ተዓዲሉ። ብምኽንያት ባሕቲ ግንቦት ኣህጉራዊ መዓልቲ ሰራሕተኛታት፣ ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ዞባ ጋሽ ባርካ ዝወደቦ ማእቶታዊ ንጥፈታት ብ27 ሚያዝያ ኣብ ባረንቱ ተኻይዱ። እቲ ወፈራ ኣካል ናይቲ ተወዲብና ንትርንዕ ዓይና ነድምዕ ኣብ ትሕቲ ዝብል ቴማ ንዝኽበር መዓልቲ ንምንጽብራቕ ዝካየድ መሰናድኦታት ከም ዝኾነ ዝጠቐሰ ሓላፊ እቲ ጨንፈር ኣቶ ዓብዱ ሳልሕ፣ ባህሊ ዓያይነት ንምስራጽን ሓይሊ ውዳበ ኣብ ዕዮ ንምንጽብራቕን ኣስተዋጽኦ ከም ዘለዎ ገሊጹ። እቲ ሰራሕተኛታት ዝተፈላለያ ትካላት መንግስቲ ዝተሳተፍዎ ወፈራ ምኹስኳስ ኣግራብን ከባቢያዊ ጽሬትን ዘጠቓለለ ነይሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ዝተወደበ ማእቶት ብዘይካቲ ኣብ ከባቢ ዝህልዎ እወታዊ ጽልዋ፣ ባህሊ ሓበራዊ ዕዮ ናብ መንእሰያት ንምስራጽ ዝህልዎ ተራ ቀሊል ስለ ዘይኮነ፣ ብዝለዓለ ኣወዳድባ ክስርሓሉ ኣዘኻኺሮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሃገራት ምዕራብ ኣብ ጉዳይ ኲናት ዩክሬን ዝገብርኦ ዝኾነ ዓይነት ምትእትታው፣ ሩስያ ተሪር ወተሃደራዊ መልሰ ግብሪ ከም ትህበሉ ፕሬዚደንት ቭላድሚር ፑቲን ኣጠንቂቑ። ፕሬዚደንት ፑቲን ነዚ ዝገለጸ፣ ሰራዊት ሩስያ ትማሊ 27 ሚያዝያ ብዘካየዶ መጥቃዕቲ ሚሳይል ኣብ ደቡባዊ ዩክሬን ተኸዚኑ ንዝነበረ፣ ሃገራት ምዕራብ ንዩክሬን ዝመጠወኦ ገዚፍ ወተሃደራዊ ደገፍ ከም ዘዕነወ ኣብ ዝተቓልዓሉ እዩ። ኣብ ኲናት ዩክሬን ዝግበር ወተሃደራዊ ምትእትታው ንሃገሩ ስትራቴጂያዊ ስግኣት ከም ዝኾነ፣ ከምኡውን መልሰ ግብሪ ከም እትህበሉ ምሉእ ዓቕሚ ከም ዘለዋን ዝሓበረ ፕሬዚደንት ፑቲን፣ ንጃህራ ዘይኮነ እተን ሃገራት ካብዚ ተግባራተን እንተዘይተሓይበን ብግብሪ ከተርእዮ ምዃና ኣነጺሩ። ሩስያ ኣብ ዝሓለፈ ሰሙን ዕዉት ፈተነ ሳርማት ዝተሰምየ ኣህጉር ሰገር ባሊስቲካዊ ሚሳይል ድሕሪ ምክያዳ፣ ነዚ ብውሕዱ 10 ኒውክሌሳዊ ኣጽዋር ክዋደደሉ ዝኽእል ዝተራቐቐ ኣጽዋር ኣብ ቀረባ መጻኢ ኣብ መሳርዕ ምክልኻላ ከም ትጽንብሮ ምሕባራ ይዝከር። ፕሬዚደንት ፑቲን እቲ ኣህጉር ሰገር ባሊስቲካዊ ሚሳይል ዛጊት ማዕቢሉ ብዘሎ ጸረ ሚሳይል ክብዳህ ከም ዘይከኣል ብምንጻር፣ ንተጻባእቲ ሃገራት ቀጥታዊ መልእኽቲ ከም ዘለዎ እዩ ኣፍሊጡ ነይሩ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብወገኑ ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕትት፣ ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወተሃደራዊ ደገፍ ንኒውክሌሳዊ ውግእ ዝደፋፍእ ምዃኑ ምጥንቃቑ ኣይርሳዕን። እንተኾነ ግን፣ ሃገራት ምዕራብ ነዚ ብሩስያ ዝቐርብ ዘሎ መጠንቀቕታ ግዲ ከይሃባ፣ ተወሳኺ ወተሃደራዊ ደገፍ ንዩክሬን ንምቕራብ ሰፊሕ ዲፕሎማስያዊ ወፍሪ የካይዳ ከም ዘለዋ እዩ ዝሕበር። እዚ ከምዚ ኢሉ እንከሎ፣ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ፣ ኲናት ዩክሬን ብዲፕሎማስያዊ ዘተ ንምፍታሕ ጻዕርታት ክሕይል ጸዊዑ። ኣንቶኒዮ ጉተረሽ ነዚ ጸውዒት እዚ ዘቕረበ፣ ካብ 26 ክሳብ 28 ሚያዝያ ኣብ ሩስያን ዩክሬንን ኣብ ዝገበሮ ዑደት እዩ። ጉተረሽ ሎሚ 28 ሚያዝያ ኣብ ዝተፈላለያ ከባቢታት ዩክሬን ብምብጻሕ፣ ብዛዕባ ህሉው ኩነታት ምስ ሰብ መዚ እታ ሃገር ከም ተዘራረበ ተፈሊጡ ኣሎ። ኣንቶኒዮ ጉተረሽ ኣቐዲሙ ምስ ፕሬዚደንት ቭላዲሚር ፑቲንን ሚኒስተር ጉዳያት ወጻኢ ሰርጌይ ላቭሮቭን ኣብ ሩስያ ኣብ ዘካየዶ ዝርርብ፣ ድሕነት ሰላማውያን ሰባት ክወሓስን ቀረብ ሰብኣዊ ረድኤት ክረጋገጽን እማመ ከም ዘቕረበን ፕሬዚደንት ፑቲን ብመትከል ከም ተቐበሎን ይዝከር። ፕሬዚደንት ፑቲን ብወገኑ፣ ሃገሩ ድሕነትን ኣብ ናይ ኲናት ቦታታት ዝርከቡ ሰላማውያን ሰባት ንምርግጋጽ ነጻ ኮሪደራት ከም ዝኸፈተት፣ እንተኾነ ግን ሰራዊት ዩክሬን ንበርጌስ ከም ከውሊ ይጥቀመሎም ብምህላዉ ናብ ውሑስ ቦታ ከይግዕዙ ዓጊትዎም ከም ዘሎ እዩ ወቒሱ። ብኻልእ ወገን፣ ሩስያ ብጉዳይ ኲናት ዩክሬን ኣሳቢበን ሃገራት ምዕራብ ኣብ ልዕሊኣ ንዝወሰድኦ ናይ እገዳታትን ምብራር ዲፕሎማሰኛታትን ስጉምቲ ከም ትህቦ፣ ነቲ ትህቦ፣ ይቕሬታ፣ ነቲ ትህቦ ስጉምቲ ኣሐይላቶ ከም ዘላ ኣቃሊሑ። እዚ ዝተሓበረ፣ መንግስቲ ሩስያ 287 ኣባላት ባይቶ ብሪጣንያ ናብ ሃገሩ ከይኣትዉ ትማሊ 27 ሚያዝያ ድሕሪ ምእጋዱ እዩ። ብዘይካዚ፣ ሚኒስትር ጉዳያት ወጻኢ ሩስያ ኣብ ዝሃቦ መግለጺ፣ ሰለስተ ኖርዌጃውያን፣ ሸሞንተ ጃፓናውያን ዲፕሎማሰኛታት ካብ ሃገሩ ክወጹ ትእዛዝ ከም ዘውሃበ ኣፍሊጡ ኣሎ። ኣብ ደቡባዊ ክፋል ኤስያ ተኸሲቱ ዘሎ ማዕበላዊ ዋዒ ከቢድ ሰብኣውን ማሕበረ ቁጠባውን ቅልውላው ከየስዕብ ክኢላታት ሜትሮሎጂ ስግኣቶም ገሊጾም። ህንድን ፓኪስታንን በቲ ክስተት ሕልፊ ካልኦት ሃገራት ተጠቒዐን ምህላወን ዝገለጹ ጸብጻባት ሜትሮሎጂ፣ ኣብተን ሃገራት መጠን ዋዒ ካብቲ ንቡር ብኣስታት 8 ዲግሪ ሴንቲግሬድ ወሲኹ ከም ዘሎ ኣረዲኦም። ብመሰረት ጸብጻባት፣ መጠን ዋዒ ኣብ ገለ ክፋላት ፓኪስታን 48 ዲግሪ ሴንቲግሬድ፣ ኣብ ህንዲ ድማ ኣስታት 45 ዲግሪ ሴንቲግሬድ በጺሑ ከም ዘሎ ተፈሊጡ። ኣብ ፓኪስታን ከምዚ ዓይነት ኩነታት ኣየር ክኽሰት ድሕሪ 1961 ናይ ፈለማ ምዃኑ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ ኣብ ህንዲ እቲ ዋዒ ብዘስዓቦ ሓደጋ ባርዕ ንዋታዊ ዕንወት ከም ዝወረደ ተገሊጹ። ኣብቲ ከባቢ ተኸሲቱ ዘሎ ማዕበላዊ ዋዒ ኣብ ዝመጽእ መዓልታት ክዛይድ ከም ዝኽእል፣ ከም ሳዕቤኑ ድማ ዘውርዶ ኩሉ መዳያዊ ክሳራታት ክብ ክብል ተኽእሎ ከም ዘሎ ተኣሚቱ። ጠንቂ ናይቲ ብደረጃ ዓለም ዝኽሰት ዘሎ ልዑል መጠን ዋዕን ቀዝሕን ክሊማዊ ምምዝባል ምዃኑ ክኢላታት ይጠቕሱ። ኣብ 2021 ብደረጃ ዓለም ልዕሊ ርብዒ ሚልዮን ትርብዒት ኪሎ ሜተር ጫካታት ከም ዝበረሰ ጸብጻባት ኣከባቢ ሓቢሮም። ልዕሊ 40 ሚእታዊት ካብቲ ዝዓነወ ጫካታት ተደጋጋሚ ሓደጋታት ባርዕ ኣብ ዝኽሰተሉ ዘሎ ጫካታት ኣማዞን ምዃኑ ኣብቲ ጸብጻብ ተጠቒሱ። ኣብ ዝሓለፈ ዓመት ኣብ ብራዚል ልዕሊ 1.5 ሚልዮን ሄክታር፣ ኣብ ዲሞክራሲያዊት ሪፐብሊክ ኮንጎ ድማ ልዕሊ ፍርቂ ሚልዮን ሄክታር ጫካታት ከም ተሃሞኸ ተገሊጹ። ምስዚ ተኣሳሲሩ መቓምጦኦም ዝተሃሞኸ ሚልዮናት ዓሌታት እንስሳታት ሓደጋ ምጽናት ኣንጸላልይዎም ከም ዘሎ ጸብጻባት ኣመልኪቶም። እዚ ከምዚ ኢሉ እንከሎ፣ ኣብ 2021 ምስ ምውሳኽ ብርሰት ጫካታት መጠን ትፋእ በከልቲ ጋዛት እውን ከም ዝወሰኸ ተሓቢሩ። ንጥፈታት ደቂ ሰብ ቀንዲ ጠንቂ ናይዚ ኣብ ልዕሊ ጫካታት ዝወርድ ዘሎ ሃስያ ምዃኑ ክፍለጥ ተኻኢሉ ኣሎ። ኣብ ዝሓለፈ ዓመት መጠን መልከፍቲ ሕማም ንፍዮ ብደረጃ ዓለም ብኣስታት 80 ሚእታዊት ከም ዝወሰኸ ውድብ ሕቡራት ሃገራት ኣፍሊጡ። ለበዳ ኮሮና ቫይረስ ድሕሪ ምኽሳቱ ካልኦት ተላባዕቲ ሕማማት ንምግታእ ዝካየድ ዝነበረ ወፍሪ ክታበት ከም ተሰናኸለ ዝሓበረ ውድብ ሕቡራት ሃገራት ብሰንኩ ሚልዮናት ቆልዑ ንመልከፍቲ ንፍዮ ከም ተቓልዑ ኣረዲኡ። ኣብ ወርሒ ጥርን ለካቲትን ናይዚ ዓመት እዚ ብደረጃ ዓለም ልዕሊ 17,000 መልከፍቲ ሕማም ንፍዮ ከም ተመዝገበ ዝሕብሩ ጸብጻባት፣ እቲ ኣሃዝ ኣስታት ዕጽፊ ናይቲ ኣብ ተመሳሳሊ ኣዋርሕ ናይ ዝሓለፈ ዓመት ዝተረኣየ መልከፍቲ ምንባሩ ይጠቕሱ። ኣብ 2020 ለበዳ ኮሮና ቫይረስ ብዝፈጠሮ ምስንኻላት ብደረጃ ዓለም ልዕሊ 23 ሚልዮን ቆልዑ ንቡር ክታበት ናይ ካልኦት ሕማማት ከም ዘይረኸቡ ውድብ ጥዕና ዓለም የነጽር። መንግስቲ ናይጄርያ ኣብ ሃገሩ ገኒኑ ዘሎ ንመባድልቲ ዝካየድ ጭውያ በርጌስ ዜጋታት ንምግታእ ተሪር ሕጊ ኣውጺኡ። ኣብቲ ገበን ዝተዋፈሩ ብሓፈሻ መባድልቲ ንምሕታት ተምሃሮ ንዝጨውዩ ድማ ብፍላይ ክሳብ ሞት ዝበጽሕ ፍርዲ ከም ዝብየን እዩ መንግስቲ ናይጄርያ ትማሊ 27 ሚያዝያ ብወግዒ ኣብ ዘውጽኦ ሓበሬታ ኣፍሊጡ። መባድልቲ ምኽፋል ገበን ምዃኑ ዘነጸረ መንግስቲ ናይጄርያ፣ ነቲ ተግባር ክፍጽሙ ኣብ ልዕሊ ዝተረኽቡ ዜጋታት ክሳብ 15 ዓመት ማእሰርቲ ክፍረዱ ወሲኑ ኣሎ። ኣብ ናይጄርያ ካብ ወርሒ ታሕሳስ 2020 ክሳብ መጋቢት 2021 ልዕሊ 760 ተምሃሮ ከም ተጨውዩ፣ መብዛሕትኦም ድማ መባድልቲ ተኸፊሉሎም ነጻ ከም ተለቁ ጸብጻባት እታ ሃገር የረድኡ። መንግስቲ ናይጄርያ እቲ ገበናት ብዝፈጠሮ ጸጥታዊ ስግኣት ኣብቲ ብብዝሒ ዝኽሰተሉ ሰሜናዊ ክፋል እታ ሃገር ብርክት ዝበላ ኣብያተ ትምህርቲ ናይ ምዕጻው ስጉምቲ ከም ዝወሰደ ይፍለጥ። ማእከል ጠፈራዊ ምርምር ኣሜሪካ ማለት ናሳ ብሕታዊ ኩባንያ ስፔስ ኤክስ ብዘማዕበላ መንኮርኮር ተጠቒሙ ትማሊ 27 ሚያዝያ ኣርባዕተ ጠፈርተኛታት ናብ ኣህጉራዊ መደበር ከም ዝለኣኸ ሓቢሩ። እቶም ሰለስተ ኣባላቱን ሓንቲ ኣባል በዓል መዚ ጠፈር ኤውሮጳን ዝኾኑ ጠፈርተኛታት ኣብ ምርምርን ምትዕርራይ ናይቲ መደበርን ከም ዝዋፈሩ ናሳ ኣብ ዘውጽኦ መግለጺ ኣፍሊጡ። እቲ ዕዉት ምንባሩ ዝተገልጸ ጉዕዞ ንብቕዓት ናይቲ ምስ ኩባንያ ስፔስ ኤክስ ብምትሕብባር ዝካየድ ዘሎ ጠፈራዊ ጉዕዞ ዘመስክር ምዃኑ እዩ ናሳ ኣብ መግለጺኡ ሓቢሩ። እዚ ጉዕዞ ጠፈርተኛታት ሃገራት ምዕራብ ነቲ እናዛየደ ዝመጽእ ዘሎ ጠለብ ብሕታዊ ጠፈራዊ ጉዕዞ ልዑል ደገፍ ከም ዘለዎ ክኢላታት እቲ ዓውዲ ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሚኒስትሪ ጥዕና ን5 ዓመታት ዘገልግል ስትራቴጂያዊ ውጥን ስራሕ ንትግባረ ኣበጊሱ። ኣብ ንኡስ ዞባ ጊንዳዕ ንሓደስቲ ኣመሓደርቲ ከባቢን ኣነባበርቲ ዓድን ኣስተምህሮ ተዋሂቡ። ኣብ ከተማ ዓሰብ ትምህርታውን ባህላውን ቅነ ተምሃሮ ተኻይዱ። ሩስያ ኣብ ኲናት ዩክሬን ንዝግበር ምትእትታው ተሪር መልሰ ግብሪ ከም ትህበሉ ኣጠንቂቓ። ኣብ ደቡባዊ ክፋል ኤስያ ማዕበላዊ ዋዒ ሰብኣውን ማሕበረ ቁጠባውን ቅልውላው ከየስዕብ ተሰጊኡ። ኣብ 2021 ብደረጃ ዓለም ልዕሊ ርብዒ ሚልዮን ትርብዒት ኪሎ ሜትር ጫካታት በሪሱ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።